ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ከምኡውን ሶሉስ ምሸት ኣብ ድምፂ ሓፋሽን ሬድዮ ኖማን ዝድገም መደብ እዩ። ኣብ ርሑቕን ቀረባን ብሬድዮን ሳተላይትን ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ትቕንዩ? ሎሚ ዘለውና መደባት ንኣስተምህሮ፣ ቅትለት፣ ስርቂ፣ ምትምያንን ከትርን ኣብ ዜና ፖሊስ። ስርቂ ካብ ጅባ ንምክልኻል ኣብ መደብ ምክልኻል ገበን። ዘይምግዳስ እምበር ዘይምፍላጥ ኣይኮነን ኣብ መደብ ድሕነት። ግጥምን ደርፍን ኣካል መደባትና ኮይኖም ክሳብ መወዳእታ መደባትና ምክትታልኩም እናዓደምና ብዜና ክንፍልም። ሰላም፣ ከመይ ትቕንዩ ዝኸበርኩም ሰማዕትና? ነዚ ዕለት ዝተዳለወ ሰሙናዊ ዜና ፖሊስ ሒዘልኩም ቀሪበ ኣለኹ። ፈለማ ግን ቀንዲ ነጥብታቱ። ፖሊሳዊ ኣስተምህሮ ንህዝቢ ተዋሂቡ። ኣብ ጥቅምቲ 16 ጥርዓናት ከትሪ ኣብ መደበራት ፖሊስ ዞባ ማእከል ተመዝጊቦም። ኣብ ሰረጀቓ ህይወት ዘጥፍአ ፍጻመ ኣጋጢሙ። ብምትምያን ሰነድ ዝተጠርጠሩ ኣብ ትሕቲ ቀይዲ ኣትዮም። ውላዳ ዝቐተለት ተቐይዳ። ገንዘብ ሰሪቑ ተሰዊሩ ዝጸንሐ ተታሒዙ። ቀንዲ ነጥብታት ዜና ክትከታተሉ ኢኹም ጸኒሕኩም ዝኸበርኩም ሰማዕትና። ዝርዝራቱ ዝስዕብ ዜና ዘቕርበልኩም ተስፊት ገብረ ሚካኤል። ኣብ ወርሓት ጥቅምትን ሕዳርን ኣብ ዞባ ማእከል ምምሕዳር ከባቢ ኣኽርያ ንተምሃሮ ካልኣይ ደረጃ ሰሓርትን ዓዲ ጓዕዳድን ብኣዘዝቲ ሳልሳይን ሸውዓይን መደበራት ፖሊስ ፖሊሳዊ ኣስተምህሮ ከም ዝተዋህበ ፖሊስ ዞባ ማእከል ሓቢሩ። እቲ ልዕሊ 5,000 ሰባት ዝተሳተፍዎ ኣኼባታት ንዕላማን ዕማማትን ፖሊስ፣ ተራ ህዝቢ ኣብ ምክልኻል ገበንን ሓደጋን፣ ምትሕብባር ህዝብን ፖሊስን፣ ኣብ ከባቢኦም ዝፍጸሙ ገበናትን በደላትን ዝብሉ ብሰፊሑ ተገሊጾም። ተሳተፍቲ ብወገኖም ነቶም ኣብ ከባቢኦም ዝረኣዩ ገበናትን ሓደጋታትን ንምቅላዕን ንምክልኻልን ምስ ፖሊስ ተደጋጊፎም ከባቢኦም ክሕልዉ ምዃኖም ኣረጋጊጾም። ዝምድና ህዝብን ፖሊስን ኣደልዲልካ ተሳትፎን ርድኢትን ህዝቢ ኣብ ስራሓት ፖሊስ ንምዕባይ ዝዓለመ ኣብ በበይኑ ከባቢታት ንልዕሊ 200,000 ህዝቢ ፖሊሳዊ ኣስተምህሮ ከም ዝተዋህበ ጸብጻብ ሳልሳይ ርብዒ ዓመት ፖሊስ ኤርትራ ይሕብር። ኣብ ዝሓለፈ ወርሒ ጥቅምቲ 16 ጥርዓናት ከትሪ ኣብ መደበራት ፖሊስ ዞባ ማእከል ከም ዝተመዝገበ ካብ ፖሊስ ዞባ ማእከል ዝበጽሐና ሓበሬታ ኣረዲኡ። እዞም ከትርታት ኣብ በበይኑ ከባቢታት ኣስመራ ማለት ምምሕዳራት ከባቢ ቲራቮሎ፣ ዕዳጋ ሓሙስ፣ ማእከል ከተማ፣ ገዛ ባንዳ፣ ማይ ጭሆት፣ ገዛ ኪኒሻ፣ ፓራዲዞ፣ ፓራዱባ፣ ዓዲ ጓዕዳድ፣ ማይ ተመናይ፣ ኣርባዕተ ኣስመራ እተን ከትሪ ዝተረኣየለን ከባቢታት ኮይነን ዝበዝሑ ካብዞም ብኸትሪ ዝተጠርጠሩ ሰባት ብምትሕብባር ህዝብን ፖሊስን ክተሓዙ ከም ዝኸኣሉ እቲ ጸብጻብ ሓቢሩ። ገበን ከትሪ ንምክልኻል ትኩራትን ጥንቁቓትን ክንኸውን የድሊ። ብኸምዚ ዝጠርጠርናዮም ሰባት ብዝቐልጠፈ ንዝቐረበ መደበር ፖሊስ ከነመልክትን ምስ ፖሊስ ብምትሕብባር ከነቃልዖም ከም ዝግባእ ፖሊስ ዞባ ማእከል ኣዘኻኺሩ። ኣብ ሰረጀቓ ብ5 ጥቅምቲ 2018 ማቴዎስ ቀሺ ዘርኣይ ዝተባህለ ንበዓልቲ ቤቱ ድሕሪ ምቕታል ህይወቱ ባዕሉ ከም ዘሕለፈ መደበር ፖሊስ ሰረጀቓ ሓቢሩ። መደበር ፖሊስ ሰረጀቓ ኣብ ሓበሬትኡ መወቲ ኣብ ሓዳሮም ምግርጫውን ዘይምርድዳእን ከም ዝጸንሖም ሽግሮም ብሽማግለ ቤተሰብ ክፈትሑ ኣብ ቆጸራ ከለዉ እዚ ቅትለት ከም ዝተፈጸመ ኣረዲኡ። ሓዳር ምክእኣል ምርድዳእ ዝሓትት ናይ ሓባር ሓላፍነት ኮይኑ ዘይምርድዳእ ምስ ዘጋጥም ጉዳይካ ምስ ለባማት ብምምኽኻር ካብኡ ሓሊፉ እውን ብመንገዲ ሕጊ መፍትሒ ዝርከበሉ መንገዲ ምሓዝ ካብ ገበን ዘድሕን ኣገባብ ምዃኑ መደበር ፖሊስ ሰረጀቓ ኣተሓሳሲቡ። ኣብ ዞባ ደቡብ ንኡስ ዞባ ሰንዓፈ ብምትምያን ሰነድ ገዛ ዝተጠርጠሩ ብምትሕብባር ህዝብን ፖሊስን ኣብ መደበር ፖሊስ ሰንዓፈ ተኸሲሶም። ተኸሰስቲ ቀዳማይ መሓመድ ዓሊ ዓብዱ ዕድመ 66፣ ካልኣይ ዓብዱ ኣሕመድ መሓመድ ዕድመ 51፣ ክልቲኦም ኣድራሽኦም ሰንዓፈ፣ ሳልሳይ ሓሰን ኣሕመድ መሓመድ ዕድመ 50 ኣድራሻ መንሱራ እዮም። ብዘይካዞም ዝተጠቕሱ ክሱሳት ሸውዓተ ሽማግለታት መሬት ቤት ፍርዲ ንዝሃቦም ሓላፍነት ጥሒሶም ገለ ካብቲ ገዛውቲ ንዘይምልከቶ ሰብ ብምሃቦም ይሕተቱ ከም ዘለዉ እቲ መደበር ፖሊስ ሓቢሩ። ኣብ ዞባ ዓንሰባ ጓል 19 ዓመት መንእሰይ 17 መዓልታት ዝገበረት ናጽላ ጓላ ብምቕታላ ከም ዝተቐየደት ካልኣይ መደበር ፖሊስ ከረን ሓቢሩ። እታ መንእሰይ ስለምንታይ ውላዳ ከም ዝቐተለት ክትገልጽ ከላ ናይ ኣቦነት ክሕደት ከም ዘጋጠማን ዘይተዳለወትሉ ውሉድ ብምዃናን ካብ ጸቕጥን ተነጽሎን ከባቢኣ ንምድሓንን ብሕጊ ንኸይትሕተትን ሓሲባ ጽምዋ መሪጻ ብጨርቂ ዓፊና ከም ዝቐተለታ ንፖሊስ ኣብ ዝሃበቶ ቃል ሓቢራ። መንእሰያት ደቂ ኣንስትዮ ብዘይትግበር መብጽዓን ተስፋን ከይተደናገራ ፍኑው ጾታዊ ርክብ ዘስዕቦ ዘይተሓስበሉ ጥንስን ውላድን ቀጺሉ ዘለዎ ሳዕቤን ተገንዚበን ክጥንቀቓ ከም ዝግባእ ፖሊስ ዞባ ዓንሰባ ኣተሓሳሲቡ። ናይ መወዳእታ ዜና ፖሊስ። ኣብ ንኡስ ዞባ ሰረጀቓ ገረሚ ኣብ ዝተባህለ ዓዲ ብ23 መስከረም 2018 ካብ ገዛ ሰሪቑ ተሰዊሩ ዝጸንሐ መንእሰይ ብምትሕብባር ህዝቢ ብ20 ጥቅምቲ ከም ዝተታሕዘ መደበር ፖሊስ ንኡስ ዞባ ሰረጀቓ ናብ ህዝባዊ ርክባት ኣብ ዝለኣኸቦ ጸብጻብ ሓቢሩ። ነዚ ስርቂ ዝፈጸመ ግርማይ ቀለታ ማዕቀበ ዝተባህለ ኮይኑ፣ ንሱ ዋናታት ገዛ ከም ዝገሹ ኣጽኒዑን ጽምዋ መሪጹን ብለይቲ ዚንጎን ቦሎፎንን ቀዲዱ ብምእታው ተቐሚጡ ንዝጸንሖ 500 ዶላር ከም ዝሰረቐን ብፖሊስ ድሕሪ ምሓዙ ብዝተኻየደ መስርሕ ምጽራይ ፈጻሚ ናይ ስርቂ ምዃኑ ድሕሪ ምእማን ነቲ ዝሰረቖ ገንዘብ ኣብ ቁማር ከም ዘጥፍኦ ኣብ ቃል እምነቱ ገሊጹ። ኣብ መወዳእታ ንብረትናን ገንዘብናን ብጥንቃቐ ክንሕዝን ኣብ ውሑስ ቦታ ከነቐምጦ ከም ዝግባእን መደበር ፖሊስ ሰረጀቓ ኣተሓሳሲቡ። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙ ኣሎ። ዝተረፉ መደባትና ንሓድገኩም። ሰናይ ምክትታል። ፖሊስ ኤርትራ ገበንን ሓደጋን ይከላኸል። ክቡራትን ክቡራን ሰማዕትና፣ ሓደ ካብቶም ተዘውቲሮም ኣብ መደበራት ፖሊስ ዝምዝገቡ ጥርዓናት ስርቂ ካብ ጁባ እዩ። ስርቂ ካብ ጁባ ምስ ታህዋኽን ጽቕጥቅጥን ዘጋጥም ኮይኑ፣ ብስሩ ግን ኣብ ኣተሓሕዛ ገንዘብና ዘሎ ሸለልትነት ዝሕብር እዩ። ነዚ ኣመልኪቱ ኤርሜስ ኣስፋ ዘዳለዎ መደብ ንከታተል። ስርቂ ካብ ጁባ ንምክልኻል። ኣብ መደበራት ፖሊስ ዞባ ማእከል መዝገብ ዕለታዊ ፍጻመታት ኣብ ንዕዘበሉ ዝነበርና እዋን፣ ኣብዚ ዓመት እዚ ዝተፈጸሙ ብዙሓት ንስርቂ ካብ ጁባ ዝምልከቱ ጥርዓናት ተመልኪትና። ገለ ካብኣቶም፣ ብ3 መስከረም 2018 ብቁጽሪ 9 ኣውቶቡስ ካብ ገዛውተይ ሰምበል ንሹቕ እናተጓዓዝኩ ከለኹ፣ ኣብ ከባቢ ባር ትብለጽ ክበጽሕ ኣብ ጁባይ ሃሰስ እንተበልኩ፣ እኽሊ መሸመቲ ሒዘየን ዝነበርኩ 3000 ናቕፋ ከም ዝተሰረቕኩ ፈሊጠ። ክስረቕ ከለኹ ኣይተፈለጠንን፣ ግና ኣውቶቡስ ክድይብ ከለኹ ብዝነበረ ጽቕጥቅጥ እዮም ወሲዶምለይ ዝኾኑ። ብወዲ 70 ዓመት ኣቦ ዝቐረበ ክሲ። ብ5 ጉንበት ምሸት ካብ ስራሕ ተፈዲሰ ካብ ማእከል ከተማ ንገዛውተይ ጎዳይፍ ብቁጽሪ 4 ኣውቶቡስ እናተጓዓዝኩ፣ ኣብ ኢደይ ሒዘዮ ዝነበርኩ ቦርሳ እንተረኣኹ ተኸፊቱ፣ ካብ ውሽጡ ኸኣ 500 ናቕፋ ሞባይልን ተሰሪቐ። ከም ዝተሰረቕኩ ክወርድ ከለኹ እየ ርእየዮ። ብ20 ሓምለ ንገዛይ ጻዕዳ ክርስትያን ብኣውቶቡስ እናተጓዓዝኩ፣ ሓደ ሰብ ኣብ ጁባይ ኢዱ ክእቱ ኢድ ብኢዱ ሒዘዮ። ጁባይ እንተረኣኹ፣ ነተን ዝነበራኒ 200 ናቕፋ ድሮ ሰሪቖመን ጸኒሖምኒ። ኩሉ ተጓዓዚ ምስ ጎንሖ፣ ነተን ገንዘብ ኣብ ትሕቲ ናይ ኮፍ መበሊ ደርቢወን ጸኒሑ። ገንዘበይ ረኺበ። ብ6 መጋቢት ኣብ ከባቢ ማይ ኣባሻውል 700 ናቕፋ ሰነዳትን ወረቐት መንነትን ዝሓዘ ፖርቶፊለይ ካብ ጁባይ ኣብ ውሽጢ ሚኒባስ ተሰሪቐ ዝብሉ ጥርዓናት ይርከብዎም። ኣብ ስርቂ ካብ ጁባ ዝዋፈሩ ከመይ ዝበሉ እዮም? ኣብ ስርቂ ካብ ጁባ ዝዋፈሩ ንስርቂ ከም መዓልታዊ ስርሖም ናብኡ ዝወፍሩ ገንዘብ ብስርቂ እምበር ብስራሕ ዝርከብ ኮይኑ ዘይስምዖም፣ ሰባት ደኺሞምን ርሂጾምን ዘምጽእዎ ገንዘብ ክሰርቁ ዘይሓንኩን ዘይድንጉጹን፣ ንኣብያተ ማሕቡስ ከም መንበሪ ገዝኦም ዝርእዩ፣ መቕጻዕቶም ወዲኦም ዘይመሃሩን መሊሶም ኣብቲ ገበን ዝዋፈሩን እዮም። ዝዋፈሩሉ ቦታ ከመይ ይመስል? ሰረቕቲ ካብ ጁባ ዝዋፈሩሉ ጽቕጥቅጥ ህዝቢ ዘለዎ፣ ኣብ በዝሒ ህዝቢ ዘለዎ በዓላትን ስፖርታዊ ውድድራትን ወዘተ። ከመይ ዝበሉ ሰባት ይመርጹ? መብዛሕትኡ ግዳይ ዝገብርዎ ዝተሃወኸ፣ ገንዘቦምን ንብረቶምን ብሰንኮፍ ዝሕዙ፣ ገንዘብ ኣለዎም ኢሎም ንዝጠርጠርዎም ይመርጹ። ህዝቢ ከለልዮምን ክሕዞምን ይኽእል ዶ? ኣውቶቡስ ወይ ሚኒባስ ኣብ ንጓዓዘሉ እዋን ወይ ኣብ ብዝሒ ሰባት ዘለዎ ቦታታት ቀልባዕባዕ ክብሉ፣ ምስ ሰባት ክደፋፍኡ፣ ኣብ ሓደ ፌርማታ ተሰቒሎም ኣብ ካልኣይ ክወርዱ፣ ዝተጸገሙ መሲሎም ምስ ሰባት ክጓነጹ ክንዕዘቦም ንኽእል ኢና። ብፍላይ ኣብ ምድያብን ምውራድን ኣውቶቡሳት ትኩራት ምስ ንኸውን ክሰርቁ ከለዉ ክንሕዞም ዘይከኣል ኣይኮነን። ገለገለ ሰባት፣ ብፍላይ ከኣ መንእሰያት፣ ንሰረቕቲ ካብ ጁባ ክሰርቁ ከለዉ እናረኣዩ ከም ዘይረኣዩ ዝኾኑ ኣይተሳእኑን። እዚ ዓይነት ሸለልትነት ነቶም ኣብቲ ተግባር ዝዋፈሩ ክቕጽሉ ዘተባብዕ ስለ ዝኾነ ክኸውን ዘይግብኦ እዩ። ሒዝና ናብ ፖሊስ ከነቕርቦምን ነቲ ክስረቕ ዝረኣናዮ ኸኣ ክንሕብሮን ይግባእ። በንጻር እዚ እንታይ ገደሰኒ ከይበሉ ንሰረቕቲ ካብ ጁባ ተኸታቲሎምን ኢድ ብኢድ ሒዞምን ናብ መደበራት ፖሊስ ዘረክቡ ኣብነታውያን ሰባት ከም ዘለዉ እውን ከይጠቐስና ክንሓልፍ ኣይንደልን። ብሓፈሻ እምበኣር፣ ስርቂ ካብ ጁባ ንምክልኻል እቲ ቀዳማይ ክንገብሮ ዘለና ምጥንቃቕ እዩ። ኣብ ጽቕጥቅጥ ናይ ሚኒባስ ወይ እውን ኣውቶቡሳት ዘለና ገንዘብ ብግቡእ ምሓዝን ዘይምድህላልን። ከባቢኻ ምስትብሃልን ንዝጠርጠርካዮም ናብ ፖሊስ ምሕባር። ስለዚ ኣብዚ ተግባር ንዝዋፈሩ ከነቃልዖምን ምስ ፖሊስ ተሓባቢርና ንምክልኻሉ ክንሰርሕ ይግብኣና። ፖሊስ ኤርትራ ገበንን ሓደጋን ምስ ዝፍጸም ወይ ምስ ዘጋጥም ኣጻርዩ ናብ ፍርዲ የቕርብ። ብርሃን ናጽነት፣ ብርሃን ናጽነት። ሽታቢ ከቢድ ሕቶ መሊሱ፣ ድቕድቕ ጸላም ብብርሃን ተደቢሱ፣ መስታት ትንሳኤና ናይ ህላዌና ትልሚ፣ ብስድርኺ ጀሚርና፣ ብስድርኺ ጀሚርና፣ በጺሕና ሽሕ ስልሚ። ትዝ ዶ ይብለኪ እቲ ሕሱም ወቕቲ፣ ክደልየኪ ክመጽእ ኣብ ጸልማት በዓቲ። ሩባ ምንባር ኢሉ ክኾነልኪ ዋልታ፣ እቲ ምንታይሲ፣ እቲ ምንታይሲ፣ መቐረትኪ፣ መቐረትኪ፣ ትዝክር። መዓስ እሞ ተጸቢክዎ ክወሃብ ብልግሲ፣ ሩሕ እንዲ ሂቡኪ ገና ኸሎ ፈልሲ። ናጽነት፣ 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 በርቅኺ እንተዘይበርቕ ኣበይ ምሃለና? ድምጽኺ እንተዘይድርጓሕ መን ምኾንና ንሕና? ምናልባት ዶ ኾን ነይሩ፣ ምናልባት ዶ ኾን ነይሩ፣ ምናልባት ዶ ኾን ነይሩ ምኾነ ታሪኽና። ኣንቲ ዋጋ መወዳድርቲ ኣልቦ፣ ንስኺ ግን ኩሉ ስዒርክዮ። ብድምቀትኪ፣ ብድምቀትኪ ምስልና ለሚናዮ። ብልሽታኺ ከቢድ ሕቶ መሊሱ፣ ድቕድቕ ጸላም ብብርሃን ተደቢሱ፣ መዓልታዊ ትንሳኤና ናይ ህላዌና ትልሚ። ብስድርኺ ጀሚርና፣ ብስድርኺ ጀሚርና፣ በጺሕና ሽሕ ስጉሚ። ትዝ ዶ ይብለኪ እቲ ሕሱም ወቕቲ፣ ክደልየኪ ክመጽእ ኣብ ጸልማት በዓቲ። ሩባ ምንባር ኢሉ ክኾነልኪ ዋልታ፣ እቲ ምንታይሲ፣ እቲ ምንታይሲ፣ መቐረትኪ፣ መቐረትኪ፣ ስለ ዘይርከብ ባህሪ። መዓስ እሞ ተጸቢእክዋ፣ እዋ ካብ ብልግሲ፣ ሩሕ እንድዩ ሂቡኪ፣ ኣይ፣ ገና ኾሉ ፈልሲ። ናጽነት፣ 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 በርትኺ እንተዘይበርቕ ኣበይ ምሃለና? ድምጽኺ እንተዘይድርጓሕ መን ምኾንና ንሕና? ምናልባት ዶ ኾን ነይሮም፣ ምናልባት ዶ ኾን ነይሮም፣ ምናልባት ዶ ኾን ነይሮም ምኾነ ታሪኽና። ኣንቲ ዋጋ መወዳድርቲ ኣልቦ፣ ንስኺ ግን ኩሉ ስዒርክዮ። ብድምቀት፣ ብድምቀት ምስልና ለሊናዮ። ክብርኺ ክገልጽ ወሓዚ ዘይከፈልክሎ፣ ዘይብኣኺ ምንባር መን ምንባር ዝብሎ፣ መን ምንባር ዝብሎ። መሳልልኪ ረጊጽና ራኢና ክንሓኩር፣ ብርሃንኪ ናጽነት እቲ ካልእ ምስጢር። ዓደይ እቲ ቀደም ቀደም ኣቦታት ዝሓለምዎ፣ ዓደይ ኣብ ኣሰሮም ኮይኑ ጅግናና ጊድዎ። ዓደይ ንሕና ድማ እንሆ ማደርኪ ከፊትና፣ ዓደይ ውህደት ንቑልመሉ ጩራን ከይፈለና። ዓደይ ጩራን ከይፈለና። ብብርሃንኪ ኣኽራናት ንጨዶ፣ ብብርሃንኪ መንገድና ሰናይ። ብብርሃንኪ ዝፋሪና ኩላዕ፣ ብብርሃንኪ ገንእና ወለላይ። ክብርኺ ክገልጽ ወሓዚ ዘይከፈልክሎ፣ ዘይብኣኺ መን እዩ፣ መን ምንባር ዝብሎ፣ ምንባር ዝብሎ። መሳልልኪ ረጊጽና ራኢና ክንሓኩር፣ ብርሃንኪ ናጽነት እቲ ካልእ ምስጢር። ዓደይ እቲ ቀደም ቀደም ኣቦታት ዝሓለምዎ፣ ዓደይ ኣብ ኣሰሮም ኮይኑ ጅግናና ጊድዎ። ዓደይ ንሕና ድማ እንሆ ማደርኪ ከፊትና፣ ዓደይ ውህደት ንቕልመሉ ጩራን ከይፈለና። ዓደይ ጩራን ከይፈለና። ብብርሃንኪ ኣኽራናት ንጨዶ፣ ብብርሃንኪ መንገድና ሰናይ። ብብርሃንኪ ዝፋሪና ኩላዕ፣ ብብርሃንኪ ገንእና ወለላይ። ብብርሃንኪ ኣኽራናት ንጨዶ፣ ብብርሃንኪ መንገድና ሰናይ። ብብርሃንኪ ዝፋሪና ኩላዕ፣ ብብርሃንኪ ገንእና ወለላይ። ጠንቅታት ሓደጋታት ትራፊክ ብዙሓት እዮም። ኩነታት ጽርግያ፣ ኩነታት ኣየርን ቴክኒካዊ ኩነታት ተሽከርከርትን ኣብ ግምት ዝኣተዉ እዮም። ልዕሊ ኩሉን ቅድሚ ኩሉን ከም ጠንቂ ኮይኑ ዝጥቀስ ግን ሸለልትነት ደቂ ሰብ እዩ። እንታይ እዮም እቶም ብሸለልትነት ዘጋጥሙ ሓደጋታት? ዘይምፍላጥ ድዩ ወይስ ዘይምግዳስ? ነዝን ካልእን ኣመልኪቱ ኣንዋር ተኽለ ዘዳለዎ ጽሑፍ ኣብ መደብ ድሕነት ነቕርበልኩም። ዘይምግዳስ እምበር ዘይምፍላጥ ኣይኮነን። ብመሰረት ጸብጻብ ፖሊስ ኤርትራ፣ ኣብ ዝሓለፉ 5 ዓመታት ኣስታት 24,000 ሓደጋታት ትራፊክ ኣጋጢሞም። ከም ሳዕቤኖም፣ ሽማግለታት፣ ህጻውንትን መንእሰያትን ዝርከብዎም 530 ሰባት ክሞቱ ከለዉ፣ ኣስታት 6,000 ሰባት ብኸቢድን ፈኲስን ቆሲሎም። ኣብ ንብረት ዝወረደ ዕንወት ብገንዘብ ክትመን ከሎ፣ ልዕሊ 350 ሚልዮን ናቕፋ ክሳራ ኣስዒቡ። እዞም ሓደጋታት ክዝርዘሩ ከለዉ፣ መኪና ምስ መኪና፣ መኪና ምስ ቀዋሚ ነገር፣ መኪና ምስ ኣጋር፣ ምግልባጥ መኪና፣ መኪና ምስ ብሽግለታ፣ መኪና ምስ ዓረብያ ፈረስ፣ ምስ ሞተር ሳይክል፣ ተሳፈርቲ ካብ መኪና ምውዳቕ፣ መኪና ምስ እንስሳ፣ ምጽዳፍ ኣውቶቡስን ካልእን የጠቓልል። ጠንቂ ሓደጋታት ትራፊክ ከም ኩነታት ጽርግያ፣ ኩነታት ኣየርን ቴክኒካዊ ጉድለት ተሽከርከርትን ኣብ ግምት ዘእተዉ እኳ እንተኾኑ፣ እቶም ቀንድስ ብሸለልትነት ተጠቀምቲ ጽርግያን ጎደናን ዘጋጠሙ እዮም። ገለ ካብቶም ሸለልትነት ምስ እንጠቅስ፣ ንተሽከርከርትን ኣጋርን ቀዳምነት ኣብ ዝግብኦም ቀዳምነት ዘይምሃብ፣ ርሕቀትካ ብግቡእ ዘይምሕላው፣ ናህሪ ዘይምቁጽጻር፣ ብመስተ ተኻኢልካ ተሽከርካሪት ምምራሕ፣ የማናይ መገድኻ ዘይምሓዝ፣ ብኹልኩል መገዲ ምእታው፣ ብዘይ ኣገባብ ካብ ደው ዝበልካሉ ምብጋስ፣ ኣብ ዘይፍቑድ ቦታ ደው ምባል፣ ኣብ ትዕጸፈሉ ግቡእ ምልክት ዘይምሃብ፣ ኩነታት ጽርግያ ከይፈለጥካ ኣብ ደንደስ ምጽጋዕ፣ ካብ ዓቕን ንላዕሊ ምጽዓን፣ ብቕዓት ዘይብልካ ምምራሕ፣ ክትገይሽ ኣብ ትብገሰሉ ጥዕና ተሽከርካሪትካ ዘይምቁጽጻር። ኣብ ኣጋር ተጠቐምቲ ጎደና እንተርኢና እውን፣ እቶም ኣብ መራሕቲ ተሽከርከርቲ ዝረኣናዮም ሸለልትነት እዮም ዝድገሙ። ኣብ ጸሊም ጽርግያ ኣቲኻ ምዕላል፣ ኣብ ማእከል ጎደና ዕዳጋ ምኽፋት፣ ንማርሻ ፔዲ ዓጺኻ ኣጋር ብጸሊም ጽርግያ ንኽኣትዉ ብምግዳድ ንሓደጋ ምቅላዕ፣ ኣብ ማእከል ጎደና ምጽዋት፣ ኣብ ማእከል ተሽከርከርቲ ሕልኽልኽ ምባል፣ ብጸጋማይ ስፖርቴሎ ምውራድ ወይ ምድያብ፣ ተሽከርካሪት ተጎዝጊዝካ ጎደና ምቑራጽ፣ ሓላፍነት ብዝጎደሎ ኣገባብ ኣብ መሳገሪ ኣጋር ኣቲኻ ሸናዕ ምባል ወዘተ። ከምኡ እውን ቀለልቲ ዝመስሉ ግን ከኣ ዝኸፍአ ሓደጋታት ዘቃልዑ ምስ ንርኢ፣ መኪና እናመራሕካ ቆልዓ ምሕቋፍ፣ ምስ ብድሕሪት ዘለዉ ገጽካ ጠዊኻ ምዕላል፣ ሓደ ኢድካ ስቴርሶ፣ ካልእ ኢድካ ዝብላዕ ወይ ዝስተ ሒዝካ ምጉዓዝ፣ መኪና እናኸደት ዝተኸፍተ ስፖርቴሎ ተመጣጢርካ ክትዓጹ ምፍታን፣ ዝወደቐካ ከተልዕል ምድላይ፣ ጃኬት ከተውጽእ ወይ ክትወዲ ምፍታን፣ ኣብ እዝንኻ ኢርፎን ምጥቃም፣ ብጋቢ ወይ ብሻርባ ተጠምጢምካ መኪና ምምራሕ፣ ናይ ድሕነት ቁልፊ ዘይምጥቃም ይርከቦም። ብዘይካዞም ዝተጠቕሱ ጉድለታት፣ ካብ ከተማ ወጻኢ ሕጋዊ ፍቓድን ናይ ድሕነት ውዕልን ዘይብለን፣ ኮድ 1ን 3ን ናይ ደረቕ ጽዕነት ከይተረፋ ህዝቢ እናመላለሳ ሓደጋታት ዘስዓባ ተሽከርከርቲ ውሑዳት ኣይኮናን። እዚኦም ኮይኖም እቲኦም ኩላቶም ጠንቅታት ሸለልትነት እዮም። ኩሎም እቶም ሳዕቤናት ድማ ሓደጋታት እዮም። ውጽኢቶም ከኣ ክሳራታት ህይወትን ንብረትን እዮም። ሓደጋታት ትራፊክ ዝኸፍአ ዝገብሮም ኣብቶም ሓደጋ ዝበጽሖም ብቐጥታ ዝሳተፉ፣ ማለት ዝገጥሞም ጥራይ ተደሪቶም ዝተርፉ ዘይምዃኖም እዩ። ኪንኡ ዝኸይድ ኣብ ስድራን ሃገርን ከቢድ ስምብራት ኣለዎም። እስከ ኣብ መጀመርያ ዓመተ ናይ 2018 ካብ ዘጋጠመ ሓደጋ መኪና ክልተ ግዳያት ዝበልዎ ንከታተል። ኣቶ ታደሰ ወልደስላሰ ወዲ 54 ዓመት ኮይኑ፣ በዓል ሓዳርን ኣቦ ሓሙሽተ ውሉዳትን እዩ። ንሱ ኣብ ጥሪ 2018 ኣብ መስተ ሓዲሩ ምስ ድኻሙ መኪና መሪሑ ካብ ዕዳጋ ሓሙስ ኣስመራ ንባጽዕ ተበጊሱ። ኣጋር ዝኣተዎ ኮይኑ ስለ ዝተሰምዖ ካብኡ ክሃድም ኣብ ደረት ጽርግያ ኣንጺፋ ትሸይጥ ዝነበረት ብርኽቲ ስብሃቱ ዝተባህለት ሃሪሙ ምስ መንደቕ ተጋጭዩ። ኣብታ ጓል ኣንስተይቲ ከቢድ ናይ ዓንዲ ሕቖ መስበርቲ፣ ኣብ ነብሱ እውን ናይ ዓይንን እግርን ከቢድ ማህረምቲ በጺሕዎ። ክልቲኦም ካብቲ ምብኳርን ምሕማምን ዘይጻወር ስርሖም ዓዲ ውዒሎም። ሎሚ ድሕሪ 11 ኣዋርሕ ክልቲኦም ምርኩስ ተደጊፎም እዮም ዝንቀሳቐሱ። ኣቶ ታደሰ ብዛዕባ ዝወረዶ ሓደጋ ክገልጽ ከሎ፣ "ድኻስ ኣብ ክንዲ ዝዓምም ይሓምም" ኢሉ እዩ ዘረብኡ ዝፍልም። ቀጺሉ፣ "ምስ ሙሉእ ጥዕናይ ዘይከኣልክዎ መነባብሮ ሰንኪለ ሸከም ስድራ ቤተይ ኮይነ፣ ደቀይ እውን ምሳይ ሰንኪሎም፣ ትምህርቶም ኣቋሪጾም ስድራ ንምእላይ ኣብ ዘይረብሕ ስራሕ ተዋፊሮም ይውዕሉ ኣለዉ" ኢሉ። ወይዘሮ ብረኽቲ እውን ኣደ ሰለስተ ኮይና ብዝወረዳ ከቢድ ሓደጋ ዓራት ሒዛ እያ። ሰኸም ደቃ ኮይና ንመራሕቲ መካይን ገለ ክትብሎም ምስ ሓተትናያ እያ ቃንዛኣ ተጻዊራ ሓጺር መልእኽቲ ኣመሓላሊፋ። እንታይ እሞ ክብሎም ኢላ እያ መልእኽታ ጀሚራ። እንታይ እሞ ክብሎም፣ ሓደጋ ዝገጥሞም ዘሎ ስለ ዘይግድሶም እምበር ሕጊ ዘይፈልጡ ኣይኮኑን። ስለዚ ብህይወት ክግደሱ፣ ብንብረት ክግደሱ፣ ብሕጊ ክግደሱ ጥራይ እየ ዝላበው ኢላ። ሓቂ እዩ፣ ኩሎም ዝኽሰቱ ሓደጋታት ሕጊ ዘይምፍላጥን ሳዕቤኖም ዘይምርዳእን ኣይኮኑን። ቀንድስ ሸለልትነት እዮም። ሓደጋ ትራፊክ ካብ ክፉእ ዝኸፍአ ዝገብሮ ኣብቶም ሓደጋ ዘጋጥሞም ጥራይ ተደሪቱ ዝተርፍ ኣይኮነን። ኣብ ስድራ ቤትን ዝዓብዩ ህፃውንትን ከይተረፈ ዝገድፎ ስምብራት ከቢድ እዩ። ነዚ ተረዲእና ተሽከርከርቲ ኣብ እንመርሓሉን ብኣጋር ኣብ እንንቀሳቐሰሉን ግዜ ሓላፍነት ተሰሚዑና ንኹሉ ንሓደጋ ዘተባብዕ ነገራት ክንኣልን ክንጥንቀቕን ይግባእ። ኣብ መወዳእታ ሓደጋ ተሽከርከርቲ ኣብ ህይወትን ንብረትን ዘስዕቦ ዘሎ ዕንወት ተገንዚብና፣ ሸለልትነት ኣወጊድና፣ ሕጊ ኣኽቢርናን ኣብ ድሕነት ኣሚንናን ሓደጋ ንከላኸል። ሎሚ እውን ከም ወትሩ እናዘናግዐ ዝምህር ግጥሚ ተመስገን ትኩ ናባኹም ነብሎ። ዘውር ግናስ በጠጥ ሒዝካ ሴርሶ የለን ትራፊኮ ርገዝ ጸሓሕሶ ፍሽሕ ዘይተሓፍሶ ብገንዘብ ዘይትካ ህይወት ከንቱ ምጥፋእ ኣንታ ሽሕ ተቐጻዕ ብጣዕሳ ዘይውጻእ ሓደጋ ምስ መጸት ካብ ዓሕ ፈጠጥ ፈጠጥ ህድማ ተመላጠጥ ቅድም ዘይትጥንቀቕ ሰሪ ሻላማላ ከይዳ ኮባሊላ ዕርብ ንገደላ ኣየ ጉድ ክሳራ ኣይተዓሹ ገብረ ዝተሰብረ ይዕረ ንብረት እውን ይጥረ ንሕጊ እዩ እምበረ ዝግባእ ክትፈርህ ኣይፋል ንትራፊክ ኢልካ ክተሽክዕ ነብስኻ ይትወፅእ ንህይወትካ ባዕላ እምበሺ ስጋኣላ ሕጊ ተኽብራ መዓስ ንታቤላ ካብ ደሓር ጋረ ማር በጃኹም ምሽጋር ኣካላት ሰብ ምጉዳል ኣሕልፍ ቅድም ኣጋር ሒዝካ መዘወሪ ሕንዚዝ ዓይኒ ጓህሪ ደረት ኣልቦ ናህሪ ምዕዳም ያ ቀብሪ ተሰሪሕካ ሞጢን ካብ ሕጊ ክትሃድም ክቦ ከይትኸውን እንህልካ ደጊም ዘውር ግና ግድን ብሕግን መምርሕን ቆልዑ ከይተዘኽትም ገብረ ትሕሽ ልብም። ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ፣ ንሎሚ ኣዳሊናዮም ዝነበርና መደባት ኣብዚ ዛዚምና ኣለና። ዝመጽእ ሰሙን ብኻልእ መደባት ክሳብ እንራኸብ ምሳኹም ዝጸናሕና ኣዳለውትን ኣቕረብትን ንርኣዮ ተኽለ ኣንዋር፣ ተመስገን ትኩእ፣ ኤርምያስ ኣስፍሃ፣ ተስፊት ገብረ ሚካኤል፣ ሓብን የማነ፣ ሰናይ ተኪኤ፣ ኣወሃሃዲ መደብ ሙሴ ኪዳነ፣ ምስ ቴክኒሻን ኣቤል ኣብርሃም ብምዃን ኢና። ሰላም ቅነ። ክትለይትን ከይሰልክዮ ያብ ዓርማ ምልክቱ ሰላም ክሰፍን ዜጋታቱ ዋሕስ ሃገር ህዝቢ ተቐኒቱ ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ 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 ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ።